سلام عنا بالنفط كبراتن بيتسب تقراي برودكاست سيرفيس نعلة عربي شومنت طريق لتشن 18 عام تمرت ستوارر حدشتي واناوي معبالتات حيزنا لكم قربنا لنا حبراو صانحتكم سناكم بمعدام ناب زرزراتم تسغاغرنا ببريزيدنت تقراي جنرال تادس وردا جنرال سامورا يونسن امخارق قداي مستر ايت ጌታቸው ወረዳን ኣብ ጉዳይ ምዕራብ ትግራይ ዝተበገሰ ዝተዋደደ ስራሕ ካብ ኣሜሪካ ደገፍ ረኺቦም ጉዳይ ምምላስ ተማዛወልትን ሉዓላዊ ወሰናት ትግራይ ከም ሰጎን ርእስኻ ኣቢርካ ክትሓልፎ ምፍታን ውጽኢቱ ሞት ከም ዝኾነ ንሪኦ ዘለና እዩ ስለዝኾነ ካብ ዝግባእ ግዜ ንላዕሊ ዝወሰደ እንተኾነውን ሕዝውን ሰላማውን ፖለቲካውን መፍትሕን ምግባር ብኩሉ ገጽ ድጋፍን ድልውነትን ኩሉ ጻውዒተ የቕርብ مستسدد استفناقل 1 مليون كاوي يخون يبال يكون كندو زخون دم الله يفتول كاي ويز بز اليوم بلاو كوي نزار مزلنا من نتكاير كوي بال تجا تبراوين دهالون كتكم አገልግሎ ተረክብ ምን ነትቃይር ባልኩ ያው ትምርቱ ስርዓት ትምርት በካሌ ቋንቋ ገረምሉ this is meaning ተመለቲ ማለት ትግራዋይ በዚህ ሰው ተዝታት እዚ ዘቀየር ነገር ይሄ ተርድቆል ካብ ትግራዋይነት ተቀይሮ ማንም ሰብ ኣይተ ጌታቸው ወረዳ ኣብ ሕሙራን አዲስ አበባን ዘይተጸበዩ አጋጥሞሎም وخال حبرتا حوحاتن هقدفن لمحبرسب عالم سمع تقريبا لممحدار أبي دما تنقام جماريت امدو مخانو زقلت برهانا قبرا قرقس نت امدو كبهال جونوسايد تقراي كم زي خد عرقاقيت له نزياتهم كالوت معبالتاتن كلو نايم مسانات انحوم حوحاتن هقدفن لمحبرسب عالم سمع تقريبا لممحدار أبي دما تنقام منقس إثيوبيا نيرتران أبتما بكل العمحارة زنقساس وعطوات حيل تاتفانو تدراوي آتوار بمقبال كم زغاسة سيف اللجوم اتي براو عزوز امقلت فيدرال بوليس كم زمالخاتو مسوش طاوين قنجلتاتن تاريخان تسألات بتحبار كاب إيرتراس تلاخا مخانو زقلتو أستات 56 شحت آيتي كم زحزف لتو نيروم إذا منقو كلتين هاقرات الدبلوماسيون وتدراون وطرن حيلا وزمتقل زلو سمع زلو خصخوينو إذا بزغس تطايس زلو تاريخاو تلاقن بنطراي تقلتن انتخوانا قن بوغن إثيوبيا كم تاريخاوي تلاي تترقن تقلتن بسنكيرو أباين ويحبز انح قداي أبزخرر متفنان التركاوين قبتي عام مقلت اي بوليس تتايت بسولوس أب كل الأمحارة أب زركب مفتش نقط أول ديها كم ستحزي حبر زو تدراوي ناوتي كاب إيرترا بتقرأ بيلو أب كل الأمحارة نابتهم أخررت زوالم حيل تدفانو يساقاقر كم زنارة مقلت بوليس وشخي حبر اتوم نتيعات وعرب مستقاقار سترطر خلت تسوات كم تتحزون تقليجون بيز تقوار لما بقاطاو مرمرة دماز زوالم مقلت بوليس فيدرال تتايتي كم منقست إيرترا توهيو بحوحات زساقاقر كوينو كم قالنا بتعطوقات كوجل زركوو شوارو يتسوها الكواب كل الأمحارة يقعز من بارو كم زقالو عفلتهم بدحر زخص يوم حوحات النقدفن محبر السو عالم سمع تقريبا من محدار عبيات انقام زلوم منيستر زين إيرترايتي ما نقر مسكال نيرويتر سابزاو حبريتام قدام مستر إثيوبيا أبي أحمد زمر حصل في بلصقنا متقعت مخفات مسمس يدلي كام زلون محبر السو عالم سمع تقريبا لهم سرعة بي نتي نخلت نوح عمتات كفرنا زنمر أواج كوينات نمخناين يحسوت قنتات يفرن لبمال بدحرين زقات مو نقرات انقولهم بتماثل من قد بزعوا زخصم اللاش نغازيتا ريبورترن بي بي سي نزعبا هم قلز بيت صحفات وهابق قال حوحات ايت ميكيل اسكورو نتخسي بمنصاق زي مسحوحات مستقراي يخون سراوي تقراي زخون يخون متحاز زيبلو ጭቡጥ መርትعون كقربلو زي الكبل قاليت والله زصن حميلاتات مخانو طايسو دما كاوشطاو كونتاتهم نمهدام اجندا نمفطر بتخالي وغن دما نتي بمسارتو على بريتوريا زي غبرو غوبات نممخني زقربو يكبل نتي يقولهم اي تنوال ያው አዲስ ነገር ነው ብለን ማለት አዲስ አይደለም ለፌደራል መንግስት በራሱ ጉዳይ በራሱ ጣጣ ወደ አጣብቂኝ ሁኔታ ሲገባ ህወሓትን ተጠያቂ ማድረግ አባዜ ያው ለምዶታል ትላንትና የተላልፈውም ያው የስቅጥያ ነው ምንም እዚህ ግባ የሚባል ኡነታም የለውም ቁም ነገርም ያለው ዜና አይደለም ምንም ማስረጃ የላቸውም ማረጋገጫ የላቸውም የዘጋውት ዜና ኡነታ የሚመስል
ሽታም የለውምና ወንጀላ ነው። ከወንጀላው በላይ ማጠልሸት ድርጅቱን ማጠልሸት ሲጨንቃቸው የራሳቸው አጀንዳ አልሳካ ሲላቸው ወዳልሆነ ነገር ገብተው አሁን በዛ ተቀርቅረው ህዝባቸው አቴንሽን የመቀየር ሲስተም ነው እየተጠቀሙ ያለው እንጂ እኛ እንደ ቲፒኤልኤፍ እንደ ትግራይ ህዝብ እንደ ትግራይ ሰራዊት የፕሪቶሪያው ስምምነት እንዲተገበር ስምምነቱ ተግባራዊ በማድረግ ውጥረቱ እንዲረግብ እንዲለዝብ ወደ አጠቃላይ መፍትሄ እንድንሄድ በትዕግስት የተንቀሳቀስን ያለ ነው እንጂ ወደ ዝም ብሎ እንደዚህ የወረደ የረከሰ አይነት እንቅስቃሴ አናደርግም። እንደ ድርጅትም ይታወቃል። ሜይቢ ያልቻሉት ሊሻገሩት ያልቻሉ የራሳቸው የፖለቲካ ችግር ውስጥ ገብተዋል። እሱን ደግሞ ወደ ቲፒኤልኤፍ በማላከክ የህዝቡን አቴንሽን በመቀየር አጀንዳ የመቀየር አካሄድ የሄዱ መሆኑን የተረዳ ነው። እኔ ይሄን የተረዳሁት እንጂ በመቀሌ ከሻዕቢያ የመጣ መሆኑን ማስረጃ የለም። በመቀሌ ያለፈ መሆኑን የሚያመጡት ማስረጃ የለም። በወልዲያ ነው የተያዘው ነው ያሉት። ወደ ሸዋሮቢት የተጓዘነ እኛ እንደ ትግራይ በዚህ በኩል እንደዚህ አይነት እንቅስቃሴ ማድረግ ኢንተረስት የለንም። እንደ ድርጅት ደግሞ እንደዚህ አይነት ኢንተረስት የለንም፣ ሊሆንም አይችልም። ስለዚህ ጠባጫሪነት ነው። ይሄ ደግሞ ለማንም አይጠቅምም። ሁሌ የሚያደርጉት ነው። አንዳንዴ የሰራዊቱ አመራር ይወነጅላሉ፣ አንዳንዴ ቲፒኤልኤፍን ይወነጅላሉ፣ አንዳንዴ ጊዜያዊ አስተዳደሩን ይወነጅላሉ። ደስ እንዳላቸው እንዳሻቸው ነው። ጨንቃቸው ወደ ሚዲያ ወጡና መርጨት ነው። ዝም ብሎ ማጠልሸት ነው። ውንጀላ ነው የሚያያዙት። ጀነራሉም ወጣ እንደዛ ይላል፣ አመራሩም መንግስት አመራሩም የድርጅት አመራሩም እንደዛ ይላል። ስንት ጊዜ ነው ባላንስ የምናደርገው? በጣም የሚገርምና የሚያስቸግር ሁኔታ ነው ያለው። ዞሮ እንደ ቲፒኤልኤፍ ወደ እንደዚህ አይነት የረከሰ የወረደ ስራ አንወርድም። የፕሪቶሪያው ስምምነት እንዲተገበር በየቀኑ በየዕለቱ እየተናገርን ያለ ነው። የኢትዮጵያ ሕዝብ እንዲያውቅ የፌዴራል መንግስት እንዲተገብረው የዓለም ማህበረሰብ በስምምነቱ መሰረት እንዲተገበር እኛ እየጠበቅንና በትዕግስት እየተከታተልን ያለ ነው። ይሄን ነገር ላለመተግበር ሌላ ተጨማሪ ወንጀላና ጥላሸት የመቀባት ሂደቱን ተያይዘውበታል። ዞሮ ከሀቅ የራቀ ምንም እውነታ የሌለው በማስረጃም ሊያቀርቡበት የማይችሉ የሐሰት ትርክት ነው ያካሄዱት ያሉ። በዚህ አኳን ነው የምናየው እኛ። ብኻልእ ሓበሬታ ኣሜሪካ ንፈለማ እዋን $500 ሚልዮን ዝግመት መሸጣ ነዳዲ ቬንዙዌላ ኣዛዚማ። ኣሜሪካ ምስ ቬንዙዌላ ብዝገበረቶ ሓድሽ ስምዕ ፀዓት ኣስታት $500 ሚልዮን ዝግመት ናይ መጀመርታ መሸጣ ነዳዲ ቬንዙዌላ ከም ዝዛዘመት ሓደ በዓል ስልጣን ኣሜሪካ ገሊፆም። እዚ መሸጣ ብዝቕፅሉ መዓልትታትን ሰሙናትን ተወሳኺ መሸጣ ክህሉ ትፅቢት ዝግበረሉ ድሩቕ ነዳዲ ቬንዙዌላ ናብ ዕዳጋ ንምቕራብ ኣብ ዝግበር ሰፊሕ መደባት ናይ መጀመርታ ስጉምቲ እዮም። ካብቲ ናይ መጀመርታ ትራንዛክሽን ዝረኸቡ ኣታዊ ኣብ ኳታር ዝርከብ ሒሳብ ሓዊሱ መንግስት ኣሜሪካ ኣብ ዝቋፀሮ ናይ ባንኪ ሒሳባት ኮይኑ ንኣመራርሓ ፈንድ ከም ገለልተኛ ቦታ ኮይኑ የገልግለሎም። እዚ ስምዕ ኣሜሪካ ንብዙሕ ዕቁር ነዳዲ ቬንዙዌላ ንምብፃሕ ትገብሮ ዘላ ሰፊሕ ፃዕሪ ስዒቦ እዮም። ከም ኣካል ንጥፈታት ዳግመ ህንፀትን ሰደድን ምስ ኩባንያታት ፀዓት ኣሜሪካ ዝያዳ ምትሕባር ንምክያድ መደባት ከም ዘለዋ እውን እዩ። ብኻልእ ሓበሬታ ኢራን ብሳላ ዲፕሎማስያዊ ፃዕሪ ሃገራት ዝጋልፍን ናይ ባዕላ ቅድመ ድልውነትን ስክል ኣምሊጣ። ኢራን ምሸት በረራ ነፈርቲ ብምቁራፅ ንርእሳ ንምክልኻል ክትፅዕሪ ፀንሐት ኮይና ብተመሳሳሊ መንገዲ ሃገራት ወሽመጥ ድማ ንትራምፕ ካብ መጥቃዕቲ ኢራን ይገትኡ ኣለዋ። ስዑድ ዓረብን ኳታርን ከምኡውን ኦማንን ኣብ መንጎ ኣሜሪካን ኢራን ዘለዎ ጥርን ምህዳእ ኣብ ፅዑቕ ዲፕሎማስያዊ ስራሕ ይርከባ። ስዑድ ዓረብ ሰማያዊ ክልላ ንመጥቃዕቲ ከም ዘይትፈቅድ ክትገልፅን ከላ ዝኾነ ወታደራዊ ስጉምትን ቁጠባ ዓለምን ፀጥታን ነቲ ዞባን ኣብ ሓደጋ ከም ዘውድቆ መንግስታት እቲ ዞባ ይጠንቀሎም።
እቲ ቀንዲ ስጋት ነዳዲ ኣብ ወሽመጥ ፋርስ ምቁራጽዮም ኢራን ኣብ ልዕሊ ጎረባብቲ ሃገራት ሕነ ክትፈዲ ከም እትኽእልን ዞባ ናብ ዘይተጸበየ ዓብዪ ውግእ ከኣቱ ከም ዝኽእልን እዚ ዲፕሎማስያዊ ጸቕጢ ንግዜኡ ንመጥቃዕቲ ኣሜሪካ ደው ከም ዘበሎ ይግለጽ ኣሎ። ናብ ካልእ ሓበሬታት ሰጋጊርና ጀማሪ ጽምዶ ምዃኑ ዝገልጽ ብርሃነ ገብረገርግስ ንጽምዶ ክበሃል ጀኖሳይድ ትግራይ ከም ዘይክሕደ ረጋጊጾም ቁጽሮም ዘይነዓቕ ዓበይቲ ዝበሃሉ ዝነበሩ መራሕቲ ፖለቲካን ኣዘዝ ሰራዊትን ገሊኦም ካብ ተሓታትነት ንምምላጥን ኣብ ስልጣን ንምጽናሕን ገሊኦም ካብ ስርዓት ኣዲስ ኣበባ ዝተዋሃቦም ስልጣን ንምድልዳል ገሊኦም ስርዓት ኣስመራ ዘለዎም ናይ ጥቕሚ ጽምዶ ንዘይምስኣን ኣብ ልዕሊ ህዝቢ ትግራይ ዝተፈጸመን ዝቕጽል ዘለዎን ግብን ጀኖሳይድ ክኽሕዶን ብምእታዊት እናኸፋፈሉ ሓደ ካብቲ ካሊእ ይሓይሽ ይገድድ እናበሉ ብዓቕሞም ተሓታትነት ናይቲ ግብን ካህስስ ኣብ ዝገብርሉ ዘለዎ ወቅቲ ተጋዳላይ ብርሃነ ገብረገርግስ ግን ኢሳያስ አፈወርቂ ልክዕ ከም ኣብይ ኣሕመድ ጀኖሳይደር ምዃኑ እምነቱ ገሊጹሎም። መንግስቲ ኤርትራ ኣብ ልዕሊ ህዝቢ ትግራይ ጀኖሳይድ ፈጺሙ እዩ፣ ግፍዒ ፈጺሙ እዩ፣ መሰረተ ልምዓት ኣዕንዩ እዩ። ኣብዚ ኮምፕሮማይዜሽን የለን። እዚ ናተይ እምነት ጀኖሳይደር ኢልካ ከተኣምን ማለት እዩ። yes genocider እዩ። ፕሬዚደንት ኢሳያስ is a genocider just like ኢሳያስ ማነው like ኣብይ ኣሕመድ ጀኖሳይደር እዩ። ኢሳያስ ጀኖሳይደር እዩ። ኣብቲ ኩናት ግዜ ናይ ሶማሊያ ፕሬዚደንት ዝነበረ እውን ጀኖሳይደር እዩ። ተረዲሃል? እዚስ ናተይ እምነት እዩ። ኣይ ጀኖሳይድ ከይትብል ጀኖሳይድ ትብል ኮይንካ ኣብ ጽምዶ ይትቀጽል ኮይኑ ግን እዚ ካሊእ ጉዳይ እዩ። ተረዲሃል? ኣብ ጽምዶ ከለኻ ኢሳያስ ጀኖሳይደር ምዃኑ ተዛሪብና ብስሮም ጽምዶ እናሃለኹ እኮ ተዛሪበ መንግስቲ ኤርትራ ኢሳያስ በይኑ ዘይኮነስ መንግስቱ እየ ዝብል ዘለኹ እቲ መንግስቲ ባዕሉ እቶም ላብዚ ዘእተውና ኣካላት ብወገን ኤርትራ ይኹን ብወገን ትግራይ ብወገን ኢትዮጵያ ግን ተሓታቲ እዮም እዩ ክሳብ መጨረሻ ብሽም ጽምዶ ካብ ተሓታታይነት ነፃ ዝኾኑ ኣገባብ የለን ዕፁ እዩ ኢቭን ብወገን ኤርትራ ብወገን ትግራይ ባዕሉ ህወሓት ብሽም ጽምዶ መንግስቲ ኤርትራ ጀኖሳይደር ኣይኮነን ድሕረ ዝትብል ባዕሉ ዓለም ለኸ ጉዳይ ለሓዘ ጉዳይ ጠጦ ዝብል ነገር ጉዳይ ኣይኮነን ጽምዶ የላ እንድና ክንላ ሕጂ ዋላ ጽምዶ ኣሎ ኢና ክንብል የለን እያ ከብል ሕጂ ማለት ሕዚ ጽምዶስ የለን ዘይኮነስ ኣይተገበረን ክሳብ ሕዚ ካብታ ጽምዶ 12 ጠጦ ዝበለት ነገር ካባ ኣይቀጸለን ክሳብ ሕዚ ተጨውሽ ምን ይጀምሩ ላ ቢዝነስ ወመን ይጀምሩ ጽምዶ ጀማሪ መን ባዕለይ ኣነ እውን ኣለኹ ካብኡ ድማ ምሳይ እውን ሰባት ኣለዉ ለግዜ ላ ሚድያ ለይወፁ ማለት እዩ በዓል ኮሎኔል በዓል ጀነራል ዝኾኑ ኣብዚ ዝሳተፍ ጀነራላት የለውን ኣብዚ ዝሳተፍ በዓል ስልጣን የለን ገለ የለን ስለዚ ካብዞም ኣብ ሚድያ ዘለዉ ኸ እዞም ኣብ ሚድያ ኮይኖም ማለት ሲ ኣብርሃ ተኽሎ ኣሎ ስታሊን ኣሎ ስታሊን ኣሎ ኣብርሃ ተኽሎ ኣሎ ሃይለ ደደቢት የለን ወሪድዎ ከፍርሰላ ብተዛማዲ ሓበሬታ ጽምዶ ስትራቴጂካዊ ምሕዝነት ዘይኮነስ ልክዕ ከምቲ ኣብ መንጎ ኣብይ ኣሕመድን ኢሳያስ ኣፈወርቅን ዝነበረን ሕዚ ናብ ምትፍናን ዓደጉ ዘሎ ኩነታት ክልወጥ ዝኽእል ስልታዊ ሽርክነት ምዃኑ ብርሃነ ገብረገርግስ ኣቐዲሙ ዝሃቦ ሓበሬታ ዳግም ኣዘራርባ ብዛዕባ ኮይኑ ኣሎ። ትግራይ ብሮድካስት ምስ ህግደፍ ንዝግበር ጽምዶ ኮነ ምስ ብልጽግና ንዝግበር ምድማር ክበሃል ኣብ መንጎ ተጋሩ ዘሎ ሓድነት ክሽርሸር ከም ዘይብሉ ከም ብርጌድ ንሓመዱ ዝኣመሰሉ ስትራቴጂካዊ ምሕዝነት ዘለዎም ተቓለስቲ ክድፍኡ ከም ዘይግባእ እዚ ከይተንከፈ ረብሓ ትግራይ ዘውሕዝ ጽምዶ ኮነ ካሊእ ግን ዝጽላእ ከም ዘይኮነ ብተደጋጋሚ እናጎስጎሰ ከም ጸንሐ ይርስዓን ይኹን እምበር ዘድለይት ብዙሓት ተጋሩን ፈተውት ትግራይን ዝኾነ ጻውዒት ዕሽ ተባሂሉ ጸረ ሓድነት ተጋሩን ጸረ ስትራቴጂካውያን መሓዙት ትግራይን ዝኾነ ኣካይዳ ተመሪጹ ትግራይ ናብ ዝኸፍእ ሓደጋ ከይትወድቕ ዘስግአ ኮይኑ ከም ዘሎ ይፍለጥ እዮም። ኣብ ማእኸል እዚ ጽምዶ ዘቋረጸ ብርሃነ ገብረገርግስ ነቲ ሕዚ ዘሎ ኩነታት ጽምዶ ቢዝነስ ይክብል ዝገለጸ ኮይኖም ነቲ ስትራቴጂካዊ መሓዛ ትግራይ ክኸውን ዝኽእል ብርጌድ ንሓመዱ ኣይምውት ኣይስሩር ኮይነ ክቕጽል እየ ዝደሊ ክብል ዝገለጸሉ ኩነታት ጽምዶ ስትራቴጂካዊ ዘይምዃኑ ዘመላኽተሉ ዘረባ ኮይኑ ከም ብሓድሽ ኣዘራርባ ብዛዕባ ኮይኑ ይርከብ። ስማዕ ሕቶ እንታይ እያ ነይራ ሽዑ እቶም ብርጌድ ንሓመዱ ኣውትሻይን ክገብሩ ይደልዩ እዮም ባይዝወይ ብጣዕሚ ዝኸድዎ ዘለዉ ናይ ፖለቲካ ኣካይዳ ከዓ ብጣዕሚ ሓደገኛን ዲስትራክቲቭን እዩ ለኣና እውን ኤርትራ እውን ማለት እዩ ኣብዚ ሕዚ ሰዓት ኣነ ቶታሊ ብርጌድ ንሓመዱ ክዳኸም ኣይደልን ኢንኩቤት ኮይኑ ክጸንሕ ይደሊ ፎር ሳም ፐርፐዝ ማለት እዩ ኣብዚ ክዛረቡ ስለ ዘይደሊ በት ዝበርቲዑ ከይድ ኣይደልን ወይ ከዓ ሙሉእ ልሙሉእ ክጠፍእ እውን ክጥፍሽ ኣይደልን ሕጂ ትሪእዎ ኣለኹም እዚኣ እንታይ ተርእየካ እዚ ምስ ስርዓተ ግደፍ ዝገብርዎ ዘሎ ጽምዶ ታክቲካል ምዃኑ ኣብዛ ሰዓት እዚኣ
برجعنا حمودو أنا مالسي خبرت عيدوليني تايد أخوان دليلو دك إيش خصنا هايبرنيت غيره خصنا حيز دليل خطأفيخا عيدوليني مغنيات حدا معلت نبرجعنا حمودو أخذ دليل مالتي أي سرور أي موت كهوني زدليو مغنيات حجي عيدلني نبرجعنا حمودو صباح نقول مس هجرف مستبعثنا جين برجعنا حمودو خدليني لازم تايزر ينازل لازم أمونغو حوحاتن هجرفن باسي زي تهرف مخانو وريد بغد ميوم زرعي بنقرالو إذا فقر عمر حاصير مخانو يفولتيو سلازي برقينا حمود حجي ناسي دقورو زلو فقري ميسا خوانهم سلازي خونا تايب لالو كعنت رايدو لأن برقينا حمود جينكا ديك يسوخص أنا خادولي خديكس جينكا أخو موت يقولن بلنا صباحا نقول إذا صوم دوتي ولدلا فحبتن مساعتوا هجرة فابتقرأ آتيا خمسنا يقدم حجة عندي ريا خبل كيلو فغارة خجمر كله شو عن تاخو بالإماتي إيطران دليت فتح واتنا عندهم ناي حابار صلاة لنا نعمة حجة حابيرنا أن شعبيا ويك أن هجرة فنوقع قوم يخبل شعب سلازي شعوه خدلي ناس لدهوس حجة خطأفوا إلى الليني لحد أنا يوحاكي أمونغو هجرة فن حوحاتن لحد أنا مولو فغرن عرق أنت زهول نيرو إذا عين الزربون أي مستزاربون نيرو مالتي السوزي سلازي زرقنا نجار دحر هاللي هوينو إذا صمدوزي زفشلو صمدوي تاكتيكال صمدوي ناي ربحات صمدوي ناي سب أجندات صمدوي ناي سب ربحات صمدوي نهسات إيران تيغراين زربح صمدو أيكونن هبز عبي مرتعو خليكني أمود داتا خليكم دلالة خاني بشنخ هجرف وين زلو نمنتا يوم هجرف بتصمد زلو مس حوحات إتصمد حجي والناهي سات إيران تقرأي كم زي كونا لك خمزي ناي حوحات بروباغانديس برهان زبلنا زلو ناي هجرف بروباغانديس والطابا خنتاي زبلنا هلو صمدون تاي مهان نقرنا هلو لك نزا برهان زبلا زلو خد الرعي والطابا حجيتا خبرها لكم دلي أبزاد صمدو زعتو سوات مبزحات أوتوم أبتقاومو زنبرنا دعاتنا له مخنيات كرداكو الله مستقارو زمننا فأرسل زلنا يكوننا نقن له مخنياتو نتتقاومو دنبن مفرس نعو عمري نفاقراو دنبن نخالو كمسوسي كم كاندي نقدميتهم صمصات كومي توم هاقراوين تحوزاتيكم تايس أقمالو أب هاقركم اللهم ترديكم ما قلنا هاجركم أنحكم تدقاقيت أنا حسب كملس كله جم أبتقدامي تمسمو نعوري إمتى تخال إنه خسعبي حجيزي أبوليتكا مسرحي ومالت كم يجركا قوس تقبر كم يجركا بروباغندا تسر حجيتري واللهم نتايد بهال أبوينا دين سبب بين صلاتهم إتي حسابهم سمين دوبني نحوار رأي نحوار علامة نحوار أجندة نحوار مشين يقولهم حجي خمسة معنا قدابيلنا برهانة كلهم سمعوا سحينا سمدو انتهي مخانو مالتي ببرزيدنت تግራይ ጀነራል ታደሰ ወረደ ጀነራል ሳሞራ አይነስን ኣማኻሪ ቀዳማይ ሚኒስትር ኣይተ ጌታቸው ረዳን ኣብ ጉዳይ ምዕራብ ትግራይ ዝተወገሰ ዝተዋደደ ስራሕ ካብ ኣሜሪካ ደገፍ ረኺቦም ቅድሚ ሒደት መዓልታት ከም ዝፀብፀብናዮ ብዙሓት ጀነራላት ትግራይ ጀነራላት ታደሰ ወረደን ጀነራል ሳሞራ አይነስን ኣብ ጉዳይ ምዕራብ ትግራይ ወልቃይት ፀገዴ ሰቲት ሑመራ እውን ተመሳሳሊ መርገፂ ሒዞም ነይሮም ነስዒቡ መንግስቲ ትግራይ ዝምልከቶም ኣካላት ፌደራልን ውድብ ሕብራት ሃገራትን ብ4 ጥሪ 2018 ዓ.ም ኣብ ትግራይ ንዝተመዛበሉ ነባሪ መፍትሒ ዘናዲ ዘተ ከም ዝሳለጥ ይዝካር በቲ ዘተ حرقوا أبز حزوان معرفت تقرأ وريرم حزوم زلوا وكلت كلات أمحرة ناي فيدرال منجستي ناي رديت تكالات ناي مجار سلطان بمسار كلتا ناي رديت تكالات كابسر حقواريت ناي بمال نوزحات أجر مم بارم يرسعن زناي مجار دبدبي زوج دحر مبرهي تماجرش من نبر جنرال ساموراينس حزب معرفت تقرأي بحيلي أمحرة مجوار كم زي كال دحر مجلات يوم تجنرال مس كورنر برايس أبز كورك على محتت حزبي معرفت تقرأي نركش بوليتكا مخصب منتو أو وقع دقا زيتو كورع تقرأي مخان كم زجلز فلت يوم تجنرال نبعلو تولد والقايت مخان بمقلات جزاتات تقرأي أبرها جرا لمالمو عبد الرافعين قالوا تنزل على المخان ونطقي ونيرهم كم بعد دمك أزود زعم سلو تحساس باز تزابعون بجنزب منتهم صغيرون والكسبات كله كم زخلهم تصفي حزب والقايت تسجديكن ولا زخل مكران نوردم تقرأي منتهم أوقع دقا كم زيتو قاليتو أبو معراب تقرأي زرزولت ديموغرافيكاوي لوطن أي سرعات تمرس لوطن بزملكت كم زعين التجوار أبوان سنة وقدم عيل سلاسين سرعات ترجن تقرأي نمتحام استفدت
ዝተፈጸመ ፋሉል شرح مخان بمقلاጽ نحنا تمهارون كلنا تفتينو زفشلنا يا محرا منت نملباس مفتان كعوت كم زي قل ترقاقيت زحال الرأي كم زولي ذكار عليكم كندو زخون دمال لا يفتول كاي ويز بز اليوم بزاو كوي لزارم زلنا منت كاير كوي بهال تجار تبراوين دهالون كتكم أقلقول تركب منت كاير بهالكل لا تمرتي وسرعة تمرتي بكالي وانقوا غيرهم له this is meaning تاملتي ملوكتي تقراوي بزي صوت هذي ساتزي زقير نجاري تردد كل كابتجراوي نتسقيرو من نمسك فكالي كلمة كير كالي كير أيغير جنرال سامورا بزعباتي كاب عدو تمزابيلو أبناء معسكر بوتا فحفح يلو زلو حزب تقراي طرح زيكونس بزعباتهم من نتكون كيرو زبحال زلو بوررت جوكون زلو عم معراب تقراي زلو قناحتون كنجنا أيقبا كم زولي يرسعن سلازي فتنات ألانا تاريخاون حقاون قزات تقراين أو قبوانو كملاسي كبلونا الرقاقيتهم جنرال سامورا ينوس نزغال محتت مسابة أبناء حاتر معلتا تفالالي أمباسادر أمريكان أم معراب تقراي توقعيدو أم معراب تقراي استرف وقناتنا أم عسكره زلو وقناتنا نزعلف وزلو مكرا زقالت أولا قباب مستي جنرال ساموراي نستحاز قوة من مسسالو زقرم كوينو لهم أي تقيتات وردان أمباسادر أمريكان زقورو وقعزون أم معراب تقراين بوليتكا خونتاتن قداي ميلونات زيقاتات تقراين يا بوليتكا تقراين كابزلو أقدست قدايات حدا أو حدشن ناي مودتان معراب سبزحي مسل أي تقيتات وردان أو حوحات قول في سابزنا وران حزدما أما خارم برا أفريكا قداي مستر عبي أحمد كوين استمزازم بس أمباسادر رئيسي بأمريكان أب معراب تقراي بمخار نتي قد مخلي طورحز تعرفو زنوران مراحي ورارت عشت دملو زوار دقو عزي كايدوم علامة مقشة أمباسادر بزملكت أي تأشت دملو إسي أمباسادر بزعبا محدار تزباك الزرعربن أبو واهبات كالات عناك بزحين مزيو إيلو والأقوى بناي حاسوت حابريتان مدن نقار فتنتات متتقبر مخنيات عودة أمباسادر منقس فيدرال بزعبا معراب تقراي مستقراي كفت أرزق القونت المكل خال بولت فكوس رمز قبان نتبتات مقلات كم زنورا مقلت أمباسادر ماسينغان بريزيدنت تقراي جنرال تادسو ردن كاب كتما شرا زوجة مقلتي الرقاقيت أميام سلزي قندي قدايات قعز أمباسادر ماسينغا تمزابلت حزب معراب تقراي بمولود دحنتن كبرنا عادتاتهم مملاس دحنت تمزابلتن محلا وبتخوابي عسكر زلو عطوق حيل مبتان معراب تقراي استمسرت زي حقاوم محدار مفراس أبا بايتي نقراو تكالاتن حرشاوي كواويتاتن تمزابلتي كسفروز تقدد سفارو مبرار معراب تقراي بمسارات حقا منقسن أب تقراي مملاس مخانو جنرال تادسو ردك تمالك أب الشرا زوج أو مقلتي ملاخت يوم جنرال تادسو ردن نتاور حملة خلطشن 16 عام تمرت أو زمن جيتات شو ردا استعنا أفا قداي معراب تقراي نمغزال ناب سرح كم مستملسة داقي مزرقاقة خينهم شعو أب تسلم تستفت أماقيقا كدقام كم زي فكر يفليتهم تماذا تسألمتي بناي حوار تلمي بسلام مقدي ناب مربتهم نمملاس عبي سرح خمتة سرحان جزاهم محدار تقرايون بوغنو زنور قبعات بصنعات كم استقبران زفلتي زي خوينو تبوت وصيتو اتهم نام مربتهم كملوسي استقبرو تمازابلتي بتي فرس تباهدو زنور اتو حيلم حرا يساددو يأسرو يقتلو مجز عدهم يشقررون خالعين من مزوالي قالعون اللو كاب كله زخفة تحسات حقا منقست دما تمرتن مجمار زقبر زنورة فتنة بحايلي دو كبل تغيرو دحر مصنح او اربع جيزي عبيت مرتات زنورو تقرنيا مصحفت قاطلو تغيرو بنايم حرنيا مصحفت تتكيهم تمرت بأمحرنيا كجمر تغير الله إذا تكبار شجر مصحتارن فتصوم سلازي خيدن بجيزيو الرمات زليو كله أتسلم تستفتس أمن زفتس أم زلون كله أتسلم تستفتس أمن زفتس أم زلون زمهرنا نجر انتهالله نايتسلم تي شجر نفتح موديل زتخطلنا موديل بتلمي نتقراي زخسر زليو سلاز خونا زي تسلمتي تمازالتي نمملاس زتخطلنا موديل عبكالي كسرح كم زي خلن كم زي قبانيو
ዘላቂ መፍትሕ ተመዛበልቲ ትግራይ ብዝምልከት ፕረዚደንት ጊዜያዊ ምሕዳር ጀነራል ታደሰ ወረደ ምስ ዝምልከቶም መዳርግቲ አካላት ጥር 4 2018 ዓ.ም ዘቱ እዮም። እቲ ፕረዚደንት ከም ዝገለጹ ኣብ ዝተፈላለዩ ማዕስከራት ዝርከቡ ተመዛበልቲ ወገናት ክረምቲ ቅድሚ ምእታው ናብ መረበቶም ክምለሱ ንቐጻሊ ምግቢ ውሕስኖም ንምርግጋጽ ናይ ክረምታዊ ማእቶ ተቐዲሞም ብምውጋን ካብ ቀጻሊ ተሓጋዛይነት ክለዓቁ ክሰርሑ እዮም። ተመዛበልቲ ናብ መረበቶም ምምላስ ጥራሕ ዘላቂ መፍትሕ ከም ዘይኮነ ዝገለጸት ፕረዚደንት ዘይመንግስታዊ ትካላት ገበርቲ ሰናይ ሓዊሱ ዝምልከቶም አካላት ተመዛበልቲ ናብ መረበቶም መለሱ እግርና የምትካል ስራሕቲ ኣብ ምፍጻም ክዋስኡ ከም ዝገባእ ሓቢሮም። ፕረዚደንት ጀነራል ታደሰ ኣብ ምሕደራ በትካላት ሕብራት መንግስታት ይኹን ካልኦት ዘይመንግስታዊ ትካላት ዝውሃብ ፋይናንሳዊ ሓገዝ ዝምልከት ግዚያዊ ምሕዳር ትግራይ ክመሓደርን ፌደራል መንግስቲ ዝደልዮ ናይ ኦዲትን ክትትልን ስራሕ ንምፍጻም በሪ ክፍቲ ከም ዝኾነሉን ገሊጾሎም። ብተመሳሳሊ ብዛዕባ ሱዳን ዘለዉ ስደተኛታት ዝምልከት እውን ዘላቂ መፍትሒ ክሳብ ዝግበረሎም ማሕበረሰብ ዓለም ድጋፍ ንክገብረሎም ፀዊዖም። መንግስቲ ፌደራል ኣብ ምምላስ ተመዛበልትን ምቕራብ እኹል ሰብኣዊ ሓገዝን ምስ ግዚያዊ ምሕዳር ኮይኑ ሓላፍነቱን ክዋጻእ መልእኽቶም ኣመሓላሊፎም። ኣብቲ ዘተ ኮሚሽን ሓደጋ ስጋት ትግራይ UNHCR IOM ኦቻ ሓዊሱ ዝተፈላለዩ ትካላት ኣብ ዝተረኸብሉ ትልሚ ዘላቂ መፍትሒ ኣብ ከቢድ ማሕበራዊ ህይወት ዝርከብ ተመዛበልቲ ትግራይ ተዘቲሉሎም። እዚ ማለት እቲ ጀነራል ናብቲ ኣብ ወርሒ ሓምለ 2016 ዓ.ም ዝተዓናቐፈ ምምላስ ተመዛበልትን ሉዓላውነት ትግራይን ከም ዝተመለሰ ዘመልክት ኮይኖም ንሰላም ክበሃል ዝግደፍ ግዛት ኮነ ከይተመለሰ ዝተርፍ ህዝቢ ከም ዘየለ ብምግላጽ በዚ ምክንያት ዘጋጥም ሓደጋ ኣብ ትግራይ ጥራሕ ተሓፂሩ ከም ዘይተርፍ እዩ ኣጠንቂቑ ዘሎም። ጉዳይ ምምላስ ተመዛበልትን ሉዓላዊ ወሰናት ትግራይን ከም ሰጎን ርእስኻ ኣቢርካ ክትሓልፎ ምፍታን ውፅኢቱ ሞት ከም ዝኾነ ንሪኦ ዘለና እዩ። ስለ ዝኾነ ካብ ዝግባእ ግዜ ንላዕሊ ዝወሰደ እንተኾነ እውን ሕዚ እውን ሰላማውን ፖለቲካውን መፍትሒ ንምግባር ብኩሉ ገጽ ድጋፍን ድልውነትን ክህሉ ጻውዒተ የቕርብ። ነዚ ብዘይ ምፍታሕ ዝፍጠር ናይ ጸጥታ ቅልውላው ኣብ ትግራይ ሓፂርካ ምትራፍ ዘይከኣል ስለ ዝኾነ ሕዚ እውን ብልዑል ፖለቲካውን ስትራቴጂካውን ጥመታን ሓላፍነትን ቅልጡፍ መፍትሒ ክግበረሉ ይግባእ። ጎና ጎኒ ዝመግለፂ ዝሃበ ኣምባሳደር ኣሜሪካ ኤርቪን ማሲንጋ ኣብቲ ኣብ ትሕቲ ጎበጣ ዝርከብ ምዕራብ ትግራይ ብናይ ኣምሓራ ወረርቲ ዝተመዘዘ ምሕዳር ክልተ ዓለም ለኸ ዘይመንግስታውያን ትካላት ኣጊደው ዝበለሉ እዋን ናብ ምዕራብ ትግራይ ምኻዱ ይፍለጥ እዮም። ናብ ሕሙራ ዝኣተወ ኣምባሳደር ኣሜሪካ ብዛዕባ ምምላስ ተመዛበልቲ እንታይ በለኒ ዝብል ካብ ፖለቲካን ላዕሊ ንህዝቢ ቀዳምነት ክወሃብ ምሕፅን ተቕሪቦም። ኣብቲ ንክልተ ዓመታት ዝቕፀል ድማዊ ኩናት ትግራይ ብኣማይታ ሽሓት ዝቑፀሩ ተጋሩ ተመዛበልቲ ካብቲ ዞባ ናብ ማእኸለት ክልልን ሱዳንን ከም ዝሃደሙ ይፍለጥ። ኣብ እዋን እዚ ኣብ መቐለ ዝርከብዎም ቦታታት ኣብ ማዕስከራት ተመዛበልቲ ተዓቂቦም ናብ መረበቶም ዝምለስሉ ዕድል ክረኽቡ ይጽበዩ ኣለዉ። እቶም ንዝሓለፈ 5 ዓመታት ኣብ መዕቆቢ ተመዛበልቲ ኣብ ዝተቐደደ ኬንዳ ኣደዳ ፀሓይን ቆርን ኮይኖም ዝርከቡ ተመዛበልቲ ብመሰረት ነቲ ኩናት ደው ዘበለ ስምምዕ ሰላም ፕሪቶርያ ውሕስነት ተዋሂብዎም ናብ ቦታኦም ክምለሱ እዮም ዝጠልቦም። ንናይ ኢትዮጵያ ውሽጣዊ ግጭታት ነባሪ ፍታሕ ተግባራዊ ብምግባር ኣብ ውሽጢ ዝተመዛበሉ ሰባት ናብ መረበቶም ብምምላስ ንህዝቢ ቀዳምነት ምሃብ ግዜ ክብል እቲ ኣሜሪካ ኣምባሳደር ፀዊዑ ኣሎም። ግዳያት ግጭት ዝኾኑ ቆልዑን ኣብ ቤት ትምህርቲ ክምለሱ ምርግጋፅን ኣገልግሎታት ጥዕና ከም ዝረኽቡ ብምግባርን ወሳኒ ምዃኑን ጠቂሶም። ብሽምዕ ጥቃዊ ቃልሲ ዝግበር ሕጊ ኣልቦነት ክቋረፅ ከም ዝበለ እውን እቲ ብኤምባሲ ኣሜሪካ ኣብ ኣዲስ ኣበባ ዝወፅእ ሓበሬታ ጠቂሶም። እቲ ኣምባሳደር ነቲ ኣብ ትሕቲ ወረርቲ ዘሎ ህዝብና ኣብኡ ዘሎ ህዝቢ ዝገጥሞ ዘሎ ብድሆታት ብቐጥታ ክዕዘብ ክኢለ ኢሉ ዝዓነወ ትሕቲ ቅርፅታት ድሮት ኣገልግሎት ጥዕናን ስእነት መሰረታዊ ኣገልግሎታትን ኣብ ላዕሊ ህይወት ነበርቲ ኣሉታዊ ፀቕጢ ይፈጥር ምህላው ረድዮም። ተመዛበልትን ኣብ ቦታኦም ናይ ምምላስ መስርሕ ብኢትዮጵያ ዝምራሕ ክኸውን ሃገሩ ከም ትድግፍ ድማ እቲ ኣምባሳደር ኣፍሊጡሎም። ተመዛበልቲ ውሕስነትን ክብረትን ንምምላስ ብውልቂ ዝውስነሉ ብኢትዮጵያ ዝመራሕን ብሕቡራት ሃገራት ዝድገፍን መስርሕ ኣሜሪካ ትድግፎ እያ። ኩሎም ወገናት ልዕሊ ፖለቲካ ህዝቢ ብምቕዳም ህዝቢ ፖለቲካዊ መጻኢኡ ኣብ ዘጥዕም እዋን ክውስን ክገድፍዎ ንምሕፀን ድማ ኢሉ ቅድሚ ሕዚ ናብቲ ዞባ ከይዱ ከም ዝነበረ ዝግለጽ ጌታቸው ረዳ ሕዚ እውን ምስ ኣምባሳደር ማሲንጋ ናብ ሕሙራ ከም ዝተጓዓዘ ብወገን ክልል ኣምሓራ ዝወፅእ ሓበሬታ ኣመላኺቶም። በኣንጻሩ ድማ ብኣሸተ ደምለው ዝምራሕ ጉጅለ ወረርቲ ሓይልታት ነቲ ምስ ኣምባሳደር ኣሜሪካ ሓቢሩ ዝተጓዓዘ ጌታቸው ረዳ ዘለዎ ዘተ ኣየካየድናን ርስና ኸይልና ኢና ምስ ኣምባሳደር ኣሜሪካ ተዛቲና እዚ ዓይነቱ ፕሮፓጋንዳ ንምሕላፍ ጌታቸው ዘይረየለን ስእልታት ክጥቀሙ ፈቲኖም ፈሺልዎ ተዋሪድሎም ግን ድማ ትፅቢት ዘይተገበረሉ ተጓንፎ እዩ ዘሎም። ኣሸተ ቅድሚ ሕዚ ናይቲ ጌታቸው መንነቱ ክሒዱ እምበር ተወላዲ ራያ ወሎ ኣምሓራይ ክብል ከም ዘይዘለፎም ሕዚ ሕቁ ጎቢጡ ሰላም ክብሎም ረኣዩ ካሊእ ውርደት ኮይኑወሎም። እዚ እውን ካሊእ ኣዘራርባ ብዛዕባ ነይሮም። ኣብታ ብጎንፅታት ትነቐፅ ዘላ ኢትዮጵያ ሰላምን ምርግጋዕን ክሰፍን ኣሜሪካ ዝከኣላ ክትገብር ምዃና ቃል ዝኣተወት ኣሜሪካዊ ኣምባሳደር
ኣምባሳደር ዕጡቃት ተቃዋምቲ ሰላማዊ ፍታሕ ንምርካብ ቁርባት ክኾኑ ተማሕፂኖም እዚ ናይ ኣሜሪካ ኣምባሳደር ጉዕዞ ኣይተ ጌታቸው ረዳ ጀነራል ታደሰ ወረደ ኮነ ጀነራል ሳሞራ የኑስ ዝተስማዕምዕሉ ሓደ መርገፂ ወፀብ ዘለሉ ወቅት እዮም ጀነራል ታደሰ ወረደ ወርሒ ሓምለ 2016 ዓ.ም ምስ ኣይተ ጌታቸው ረዳ ብሓባር ናብ ምዕራብ ትግራይ ንምእታው ብደቡብ ጀሚሮም ጸለምቲ ምስ በጽሑ ብወገን መንግስቲ ኢትዮጵያ ወራርቲ ሓይልታት ኣምሓራ ከምኡውን ጉባኤ ከካይድ ዝበለ ሕወሓት ከም ዝተዓናቀፈ ይርስዓን በዚ ኣብ ጸለምቲ ጠጠው ዝበለ ምምላስ ተመዛበልትን ሉዓላውነትን መንግስቲ ኢትዮጵያን ወራርቲ ሓይልታትን እምበር ኣብተዋን ናብ ምፍንጫል ዝኣተወ ሕወሓት ኮነ ትግራይ ግን እንትርፈ ጉዳት ዝኾነ ጥቕሚ ከይረኸቡ ሕወሓት ካብ ሕጋውነት ተሰሪዞም ህዝቢ ትግራይ ድማ ስቃይ ጥሜትን ሞትን ወሲኹ ክሳብ ሎሚ ዝቐጸለ ኮይኑ ጀነራል ታደሰ ወረደ ድማ ነዚ ዝተዓናቀፈ ምምላስ ተመዛበልትን ሉዓላውነትን ዳግም ከም ዝጅምር እዩ ዝገልጽ ዘሎ ኣብቲ ናይ ቅድሚ ሕዚ ተበግሶ ነባራት መራሕቲ ኣብ ምዕራብ ትግራይ ክቕጽሉ ሃለዋት ውድብ ሕወሓት ክቐድም ዝብል ብወገን ትግራይ እቲ ከባቢ ብሪፈረንደም ክውሰን ተመዛበልቲ ድማ ክምለሱ ዝብል ብወገን ኣዲስ ኣበባ ምስሓብ ዝጸንሑ ኮይኖም ኣብ ዝቐረባ እዋን ቃል ምሕተት ዝሃበት ጀነራል ሳሞራ የኑስ ድማ ንመሪሕነት ትግራይ ክሳብ ምስ ዕጥቁኹም እተው ተባሂሉ ከም ዝነበረ እንትኾነ ግን ምስ ነባር ምምሕዳር ተዚኣቲና ብዝብልን ካልእን ከም ዝተዓናቐፈ ብምግላጽ ሕዚ እውን ብተመሳሳሊ ብወገን ትግራይ ዝውሰድ ስጉምቲ እቲ ከባቢ ትግራዋይነቱ ዝዕቅብ ህዝቢ ዘቐድም ክኸውን ከም ዘሎ ብምግላጽ ጀነራል ታደሰ ወረደ ጀሚርዎን ዝነበረ ተበግሶ ከቐጽሎ ከም ዝደሊ ሓቢሩ ነይሮም ነዚ ዝደገፈ ኣይተ ጌታቸው ረዳ ብወገኑ ኣምባሳደር ኤርቪን ማሲንጋን ልኡኹን ኤምባሲ ኣሜሪካን ንስቃይቶም ኣብ ማዕስከራት ዘለው ተመዛበልቲ ንምብጋዕን ናብ መረበቶም ንምምላስን ዝገብርዎ ምንቅስቃስ ዝናድዮም ዓርከይ ተመዛበልትን ኣብ ምዕራብ ትግራይ ብክብርን ብውሕስነትን ክምለሱ ኣብ ዘሎ ኣድላይነት ዘረኣኻዮ ቅንዕነት ጽኑዕ መርገጽን ከምኡውን ምምሕዳርካ ስምዕ ፕሪቶርያ ሙሉእ ብሙሉእ ንምትግባር ዝጥዕም ባይታ ንምፍጣር ንዘለዎ ተወፋይነት ኣዝየ የመስግን ክብል ኣይተ ጌታቸው ረዳ ኣብ ናይ ፌስቡክ ጽሑፉ ገሊጹሎም ካልእ ተጓንፎ ኣይተ ጌታቸው ረዳ ናብ ኣዲስ ኣበባ ምስ ተመለሰ ድማ ከም በዓል በለጠ ሞላ ቀጠፍቲ ኣመራርሓ ኣበን ዝነበሩ ሚኒስትራት ድማ ምዕራብ ትግራይ ናይ ትግራይ ኣይኮነን ዝብል ተቃውሞ ከስምዑ ኢሎም ሰማዕ ይረኸቡን ምክንያቱ ብፕረዚደንት ትግራይ ጀነራል ታደሰ ወረደ ጀነራል ሳሞራ የኑስን ኣማኻሪ ቀዳማይ ሚኒስትር ኣይተ ጌታቸው ረዳን ኣብ ጉዳይ ምዕራብ ትግራይ ዝተበገሰ ዝተዋለደ ስራሕ ካብ ኣሜሪካ ደገፍ ብምርካቡ እዩ ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ ሓደሽትን ኣገደስን ሓበሬታታት እዚኦም ይመስሎም ላይክ ሼር ሰብስክራይብ ምግባር ስለትካተሉና ኣዝና ነመስግን